ሰላም የሕዋት፣ ከመይ ቀኒኹም? ሎም መዓልቲ ብዛዕባ ፕሮኖመን ክዛረብ እየ። ብሓፈሻ ፕሮኖመን ክንደይ ዓይነት ከም ዘለዉ፣ ንምንታይ ድማ ከም ንጥቀመሎም። ፕሮኖመን ክንብል ከለና ብትግርኛ ክንዲ ስም ማለት እዩ። ሎም መዓልቲ ድማ እቲ ፕሮኖመን ኣብ ክንደይ ከም ዝኽፈል ምስ ረኣና፣ ኣብዛ ቪድዮ ጸቒጠ ክዛረበሎም ደልየ ዘለኹ እዚኦም ፐርሾንሊጋ ፕሮኖመን ዝበሃሉ ወይ ድማ ውልቃውያን ክንዲ ስም ኢልና ንጽውዖም ማለት እዩ። ሰናይ ምክትታል። ፕሮኖመን። ፕሮኖመን ማለት ብትግርኛ ክንዲ ስም ማለት እዩ። እዚ ድማ እንታይ ምዃኑ ክንርኢ ኢና። Pronomen ersätter ett substantiv። ክንዲ ስም ንሓደ ስም ይትክኣልና። ሕጂ እዚኦም ፕሮኖመን ንብሎም ብቋንቋ ሽወደን ወይ ክንዲ ስም፣ ኣብ ክንዲ ስም ንጥቀመሎም ኩሉ ግዜ። እዚኦም ፕሮኖመን ድማ ዝተፈላለዩ ዓይነት ኣለውና ወይ ዝተፈላለዩ ክንከፍሎም ንኽእል። እቲ ቀዳማይ ፐርሾንሊጋ ፕሮኖመን ዝበሃል እዚ፣ እዚኦም ድማ ውልቃውያን ክንዲ ስም ንብሎም። እቲ ካልኣይ ድማ ሪፍሌክሲቫ ፕሮኖመን ንብሎ፣ እዚ ድማ ኣንጸባራቒ ክንዲ ስም እዩ ብትግርኛ። ፖሰሲቫ ፕሮኖመን ንብሎም ድማ ናይ ዋንነት ክንዲ ስም። ካልእ ድማ ሪፍሌክሲቫ ፖሰሲቫ ፕሮኖመን ዝበሃሉ ኣለውና። እዚኦም ድማ ኣንጸባራቒ ዋንነታዊ ክንዲ ስም። ካልእ ድማ ሪላቲቫ ፕሮኖመን ዝበሃሉ ኣለውና። ብተወሳኺ እውን ዲሞንስትራቲቫ ፕሮኖመን ዝበሃሉ ኣለዉ። ሕጂ ነዚኦም ኣብ ተፈላለየ ቪድዮ ከፋፊለ ከቕርቦም መዲበ ኣለኹ። እቲ ቀዳማይ ክዛረበሉ ደልየ ዘለኹ ሕጂ እዚ ፐርሾንሊጋ ፕሮኖመን ንብሎ ወይ ድማ እዚኦም ውልቃውያን ክንዲ ስም ኣዕሚቐ ክዛረበሎም እየ ኣብዛ ቪድዮ እዚኣ። ብተወሳኺ ብዙሕ ኣብነታት ድማ ክህብ እየ። ፐርሾንሊጋ ፕሮኖመን፣ ውልቃውያን ክንዲ ስም። እዚኦም ከምቲ ኣቐዲምና ዝረኣናዮም ሓደ ክፋል ናይ ክንዲ ስም እዮም። እዚኦም ውልቃውያን ክንዲ ስም ንብሎም ድማ ኣብ ክልተ ከፊልና ክንርእዮም ንኽእል። እቲ ቀዳማይ ሱብጀክት ፎርም ክኸውን ከሎ በዓል ቤት ማለት እዩ። እቲ ካልኣይ ድማ ኦብጀክት ፎርም ተሰሓቢ እዩ። እዚ ሕጂ ብዕምቆት እንታይ ከም ዝኾነ ክንርእዮ ኢና። ሱብጀክት ክንብል ከለና በዓል ቤት፣ እዚ እንታይ ማለት እዩ? Den eller det som gör något። እዚ ድማ እንታይ ማለት እዩ? ተግባር ዝፍጽም ዘሎ ኣካል ማለት እዩ። ኣብ ሓደ ሙሉእ ሓሳባት መን እንታይ ይፍጽም ኣሎ? እቲ ቀዳማይ ዝፍጽም ዘሎ ኣካል ንሱ እንታይ ንብሎ? ሱብጀክት ንብሎ። ንኣብነት እንተ ደኣ ርኢናዮ እዛ ኣብነት፣ Jag älskar henne፣ ኣነ የፍቅራ እየ። እዚ ሱብጀክት ዝበሃል ዘሎ ሕጂ እዚ እዩ ማለት እዩ። እዚ jag ዘሎ ኣብዚ፣ እዚ እቲ ሱብጀክት ዝኸውን ዘሎ በዓል ቤት ወናኒ ዘሎ ማለት እዩ። ሕጂ ተግባር ዝፍጽም ዘሎ መን እዩ? እዚ jag ኣነ ዝብል ዘሎ ማለት እዩ። ኣነ ንዓኣ የፍቅራ እየ። ስለዚ እዚ ሱብጀክት ይኸውን ኣሎ። እቲ ኦብጀክት ኸኣ እዚ እዩ። ንሓን ቀስ ኢልና ክንሪኦ ኢና። ኣብነት እንተ ደኣ ርኢና ናይዚኦም ሱብጀክት በዓል ቤት ንብሎም ዘለና ክንዲ ስም፣ ውልቃውያን ክንዲ ስም፣ jag ኣነ ኣለና። Du ንስኻ ወይ ንስኺ፣ hon ንሳ፣ han ንሱ ወዘተ ክግለጽ ይኽእል። እዚ ክንሪኦ ኢና ኣዕሚቑና ኣብ ዝመጽእ ማለት እዩ። ኦብጀክት ፎርም እንተ ደኣ ኢልና ድማ ተሰሓቢ እንታይ ማለት እዩ? እዚ መግለጺ እንተሪእናዮ፣ den eller det som subjektet gör något med። እዚ ድማ እንታይ ማለት እዩ? ተሰሓቢ ወይ ድማ ኦብጀክት ክንብል ኮልና እቲ ነገር ኣብኡ ዝፍጸም ዘሎ ማለት እዩ። ንኣብነት ኣብዛ ኣብነት ዝረኣናያ እንታይ ኣለና? እዚኣ henne ትብል ዘላ ንዓኣ ይኸውን ኣሎ ማለት እዩ። ንዓ እንታይ ማለት እዩ? Jag älskar henne። ኣነ የፍቅራ እየ። ንመን? ንዓኣ ማለት እዩ። Henne ማለት እዚ ሕጂ ተሰሓቢ። እዚ ፈጻሚ እዚ፣ እዚ በዓል ቤት የፍቅር ኣሎ። እንታይ ይፍጽም ኣሎ? ነዚኣ ማለት እዚኣ እቲ ነገር ኣብኣ ዝፍጸም ዘሎ፣ እቲ ፍቕሪ ኣብኣ ዝፍጸም ዘሎ ይኸውን ኣሎ። ኣብነት እንተ ደኣ ርኢና፣ mig ንዓይ፣ dig ንዓኻ ወይ ንዓኺ፣ honom ንዕኡ፣ henne ንዓኣ። ሕጂ እዚኦም በዓል ቤት እንተ ደኣ ኮይኑ እዚኦም ኣለና ክንዲ ስም ንኣብነት፣ ካልኦት እውን ኣለዉ ክንሪኦም ኢና። እዚ ድማ ኣብቲ ተሰሓቢ ኣብቲ ኦብጀክት እንተኮይኑ ድማ ንዓይ፣ ንዓኻ፣ ንዕኡ፣ ንዕኦም እንዳበለ ይኸይድ ማለት እዩ። Personliga pronomen ውልቃውያን ክንዲ ስም ከም ዝበልናዮ ኣብ ሱብጀክት ፎርም በዓል ቤት ወይ ድማ ኣብ ኦብጀክት ፎርም ተሰሓቢ ንኸፍሎም ከም ዝረኣናዮ። በዓል ቤት ዝበሃሉ ድማ jag ኣነ፣ ኣብ ኦብጀክት ፎርም ክኸውን ከሎ ድማ mig ንዓይ ንብል። ሕጂ ክነስተውዕሎ ዘለና ክንጽሕፍ ከለና ከምዚኣ ኣብዚኣ ንሪኣ ዘለና mig ከምዚኣ ትጽሓፍ፣ ኣብ ዘረባ ክንዛረብ ከለና ግን mig ከምዚኣ ኢና ንብል ማለት እዩ። ሕጂ በበይኑ ኣጸሓሕፈን እዚኣ ኣብቲ ጽሕፈት ክንጥቀመላ ከለና፣ እዚኣ ድማ ኣብ ኣዘራርባ፣ ኩሉ ሓደ እዩ፣ ጸገም ዘለዎ ኣይኮነን። ንዓይ ማለት እዩ። Du ንስኻ ወይ ንስኺ ኣብ በዓል ቤት፣ ኣብ ኦብጀክት ፎርም dig ንዓኻ ወይ ንዓኺ ንብል። ኣብ በዓል ቤት han ንሱ ክንብል ከለና፣ ኣብ ኦብጀክት ፎርም honom ንዕኡ ንብል። ኣብ በዓል ቤት ሱብጀክት hon ንሳ ክንብል ከለና፣ ኣብቲ ተሰሓቢ ድማ እንታይ ንብል? Henne ንዓኣ። ኣብዚ በዓል ቤት den ክንብል ከለና እቲ ወይ እታ እዩ። እዚኦም ሕጂ den ንብሎም ዘለና ምስ ምንታይ ንጥቀመሎም? n-ord ዝበሃሉ ምስ ኣስማት ናይ ሽወደን ንጥቀመሉ። እቶም en ዝወስዱ ኣስማት ናይ ሽወደን ንጥቀመሉ። ኣብ ኦብጀክት ፎርም ኣብ ተሰሓቢ ድማ den ንብል፣ ነታ ወይ ድማ ነቲ ማለት እዩ። ሕጂ እንተ ኣስተውዒልና ኣለና፣ den ኣብቲ በዓል ቤት፣ den ከ ኣብቲ ኦብጀክት ኣብ ተሰሓቢ ኩሉ ሓደ እዩ፣ ኣይቀያየርን እዩ። Det እቲ ወይ እታ፣ እዚ ድማ ምስ ett ዝወስዱ ኣስማት ናይ ሽወደን ብቕድሚኦም ንልቅበሎም እዩ ዝኸይድ። ኣብ ተሰሓቢ ድማ det ነቲ ወይ ነታ ንብል ማለት እዩ። ሕጂ ኣብዚ ክነስተውዕሎ ዘለና፣ እዚኦም ካብ jag ጀሚሮም ዘለዉ እዚኦም ኩሎም ስጋብ ኣብዚ ዘለዉ hon፣ ንሰባት ኢና ንጥቀመሎም። እዚኦም den and det ንብሎም ዘለና ግን እዚኦም ታሕተዎት፣ ንእንስሳታት ወይ ንነገራት ኢና ንጥቀመሎም፣ ንሰባት ኣይኮናን ንጥቀመሎም። እዚኦም ብምሉኦም ድማ ንንጽል እዮም ዘመልክቱልና። ካብዚ ጀሚርና ክሳብ እዚ ብምሉኦም ዘለዉ እዚኦም፣ ንንጽል፣ ንብዙሓት ዘይኮኑ፣ ንውልቀ ሰብ ወይ ድማ ንውልቀ ነገር ወይ ንውልቀ እንስሳ እዮም ዝነግሩና። ካልኦት እውን ተወሳኺ ኣለውና። እዚኦም personliga pronomen ንብሎም ኣብ ክልቲኡ፣ ኣብ ሱብጀክትን ኣብ ኦብጀክትን ማለት እዩ፣ ኣብ በዓል ቤትን ኣብ ተሰሓብን። Man ንዝኾነ ሰብ፣ እዚ፣ ስም ከይጠቐስና ወይ ንውሱናት ሰባት ከይበልና፣ man እንተ ደኣ ኢልና፣ እዚ ክንዲ ስም እዚ እንድሕር ተጠቂምናሉ፣ ብሓፈሻ ንዝኾነ ሰብ እዩ ማለት። ንሱ ክኸውን ይኽእል፣ ንሳ ክኸውን ይኽእል፣ ወይ ንብዙሓት ክኸውን ይኽእል። እቲ ተሰሓቢ ናቱ ድማ እንታይ እዩ? En ንብል። Man እንታይ ኢልና? ኣብ ተሰሓቢ ናቱ en፣ ንዝኾነ ሰብ ከ እዚ። Vi ንሕና፣ ኣብ ተሰሓቢ oss ንዓና ንብል። ኣብዚ ሱብጀክት ክኸውን ከሎ ni ንስኻትኩም ወይ ንስኽን፣ ኣብዚ ድማ er ንዓኹም ወይ ድማ ንዓኽን፣ dom ንሳቶም ወይ ድማ ንሳተን። ኣብዚ ክነስተውዕለሉ ዘለና ሕጂ ኣብዚ ሽወደን ንሳቶም ወይ ንሳተን ክንብል ተኮይንና፣ ወላ እዚኣ ዴ ኤ ዳ ትፀሓፍ እምበር ክትንበብ ኮላ ወይ ክትድመፅ ኮላ ዶም ኢና ንብል። እዚኣ ኣብዚ ዘላ ማለት እዩ። ስለዚ እዚኣ ዶም ንብል። እዚ ኸ እንታይ ማለት እዩ? ኩሉ ሓደ እዩ፣ ምዛ ዴ ኤ ዘላ። እዚ ሕጂ ኣብ በዓል ቤት ከም ሱብጀክት ክንጥቀመሉ ከለና፣ ኣብቲ ኦብጀክት ኣብ ተሰሓቢ ክኸውን ከሎ ድማ ዶም ንብል። ምዚኣ ሱብጀክት እዚኣ ዘላ ሓደ ዓይነት ኣደማምፃ ኣለዎም። ዶም ኢና ንብል። ኣብዚ ግን ክነስተውዕለሉ ዘለና እዚኣ ተወሳኺ እንታይ ተለቂባታ ኣላ? ኤም ተለቂባታ ኣላ ተወሳኺ ኣብዚ ትረአየላ። ምናልባሽ እዛ ቻርኮል ዝገበርኳ እዚኣ ክቕይረ እዚኣ ኣላትና ኤም ለቂብና ኣለና። ስለዚ ክንጥንቀቕ ዘለና ኩሉ ግዜ ክንፅሕፍ ከለና ኣብ በዓል ቤት ክኸውን ከሎ ኣብ ሱብጀክት እዚኣ ክንጥቀም ኣለና ኩሉ ግዜ። ዴ ኤ ዶም እዚኣ ክንጥቀም ኣለና። ኣብ ተሰሓቢ ክኸውን ከሎ ድማ እዚኣ ኤም ክንልቅበላ ኣለና። ስለዚ እንድሕሪ ሓዋዊስናየን ጌጋ ትኸውን ኣላ ማለት እዩ። እዚ ኸ እንታይ እዩ? ንዕኦም ማለት እዩ። ሕጂ፣ እዚ እንተ ደኣ ርኢናዮ እዚኦም ብምሉኦም እዚኦም ንብዝሒ እዮም ዘመልክቱ። ንሕና፣ ቪ፣ ኒ፣ ዶም እንተ ደኣ ኢልና ንብዙሓት ሰባት እዩ ዘመልክት። እቲኦም ኣቐዲምና ክንሪኦም ዝፀናሕና ብተወሳኺ እውን እዚኣ ማን ትብል ዘላ ንዝኾነ ሰብ ትብል ዘላ እዚኦም ንንፅል ወይ ድማ ንውልቀ ሰብ እዮም ዘመልክቱ። እዚኦም ምስቶም ኣቐዲሞም ክንሪኦም ዝፀናሕና ከም በዓል ዮግ። እዚኦም ሰለስተ ኣብዚ ንሪኦም ዘለና ግን ቪ፣ ኒ፣ ዶም ዝብል ዘሎ ንብዙሓት ሰባት ዘመልክተልና እዩ። ሕጂ ኣብነታት ርኢና ኣዕሚቕና፣ ክንሪኦም ኢና ማለት እዩ፣ ንክርዳእና ፅቡቅ ገይሩ። ሕጂ ድማ ነዚኦም፣ ኣቐዲምና ክንሪኦም ዝፀናሕና ውልቃውያን ክንዲ ስም ምእንታን ኣዕሚቑ ክርዳእና፣ ብኣብነታት ኣሰኒየ ክገልጾም እየ። በዚ ጸጋማይ ሸነኽ ሱብጀክት ፎርም በዓል ቤት ኣለና። በዚ የማን ሸነኽ ድማ፣ ተሰሓቢ ወይ ድማ ኦብጀክት ፎርም ኣለና። ንኣብነት እዛ ቀዳመይቲ ዮግ ኣነ እንተ ደኣ ርኢናያ፣ Jag ska träffa honom። እዚ እንታይ እዩ? ኣነ ንዕኡ ክረኽቦ እየ። እቲ ክንዲ ስም እንታይ እዩ? ኣብዚ ዮግ ኣለና። ስለዚ እዚ ዮግ ኣብቲ መጀመርታ ናይቲ ሙሉእ ሓሳባት መፅእ ኣሎ። እዚ ዮግ ድማ እንታይ እዩ? እቲ ነገር ዝፍጽም ዘሎ፣ መን እቲ ክረክብ ደልዩ ዘሎ? እዚ ዮግ። እቲ ዝርከብ ዘሎ ድማ ሆኖም፣ ንሱ ወይ ድማ ንዓይ ክንሪኦ ኢና ማለት እዩ። Jag ska träffa honom። ኣብ ኦብጀክት ፎርም ኣብ ተሰሓቢ እንተ ደኣ ኮይኑ ድማ መይ፣ ንዓይ ንብል። Han väntar på mig። ኣብዚ ኸዓ እዚኣ መይ እንታይ ትኸውን ኣላ? ተሰሓቢ ወይ ድማ ኣብ ኦብጀክት ትመጽእ ኣላ። ንዓይ ማለት እዩ። ንሱ ንዓይ ክረኽበን ይጽበየኒ ኣሎ ወይ ክጽበየኒ እዩ። ንዓይ ይጽበየኒ ኣሎ። ናይዚኣ ዱ ንስኻ ወይ ንስኺ ኣብነት እንተ ደኣ ርኢና፣ Du är snygg። ንስኻ ወይ ንስኽቲ፣ ንስኺ ምልኩዓት ወይ ጽቡቓት ኢኹም። ንስኻ፣ ንስኺ ምልኩዕ፣ ምልክዕቲ ወይ ኢኻ፣ ኢኺ። ኣብ ኦብጀክት ተሰሓቢ እንተ ደኣ ርኢናያ ድማ ደይ፣ ንዓኻ ወይ ድማ ንዓኺ። Jag väntar på dig። ንዓኻ ወይ ንዓኺ ይጽበየካ ኣለኹ። Han፣ ንሱ። Han ringer till henne። ንሱ ይድውለላ ኣሎ። ስለዚ እዚ ሃን ክንዲ ስም ኣብ መጀመርታ መጽእ ኣሎ ከም በዓል ቤት። ሆኖም እንተ ደኣ ኢልና ኣብዚ ኦብጀክት ፎርም ንዕኡ፣ Hon pratar med honom። ምስኡ ትዛረብ ኣላ። ስለዚ ንሳ ምስ መን ትዛረብ ኣላ? ምስ ሆኖም፣ ንዕኡ ትዛረቦ ኣላ። ሁን እንተ ደኣ ርኢና ድማ፣ Hon pratar med honom። ንሳ ምስኡ ትዛረብ ኣላ። ኣብዚ ኦብጀክት ፎርም እንተ ደኣ ርኢና ሄነ፣ ንዓኣ ማለት እዩ። Han ringer till henne። ንዓኣ ይድውለላ ኣሎ። ሕጂ ድማ ነቶም ተሪፎም ዘለዉ ብኣብነት እንዳሰኒና ምርኣይ ንቕፅል ኣለና። ናይ den እቲ ወይ እታ እንተ ደኣ ርኢና፣ Jag har en hund. Den heter Rocky. ሕጂ ኣነ ሓደ ከልቢ ኣለኒ፣ ሮኪ እዩ ስሙ። ሕጂ እዚኣ den እንታይ ትኸውን ኣላ? ክንዲ ስም። ኣብ ክንዲ ንኣብነት ኣብዚ hund ኢልና ኣለና፣ ከልቢ፣ ሓደ ከልቢ ኣለኒ። ኣብ ክንዲ ኣብዚ እቲ ከልቢ ድማ ሮኪ እዩ ስሙ ንብል። እንደገና ብሽም ናይቲ ከልቢ hund ኢልና ንፅውዕ። ኣብዚ ኣብ ክንዱ እንታይ ተጠቂምና ኣለና? እዚ ክንዲ ስም den ተጠቂምና ኣለና። Den heter Rocky ንብል ኣለና። እሱ ድማ ስሙ መን እዩ? ሮኪ እዩ ስሙ። ኣብዚ ኦብጀክት ፎርም ተዳሪናያ ድማ ልክዕ ከምኡ den ነቲ ወይ ነታ ይኸውን ኣሎ። ሓደ ዓይነት እቲ ኣፀሓፋ። Katten tittar på den. ነቲ ከልቢ ትርእዮ ኣላ። ኣብዚ ነዚ ከልቢ ኢልና ፀኒሕና፣ jag har en hund። ኣብዚ ድማ እታ ድሙ ንዕኡ ነቲ ከልቢ ትርእዮ ኣላ። ስለዚ katten tittar på den፣ katten tittar på hunden ክንብል ንኽእል ኢና። ግን ኣብ ክንዲ እቲ ከልቢ den እንታይ ኮይና ኣላ? ክንዲ ስሙ ኮይና ኣላ። ስለዚ እዚኣ den ኣብዚ ኣብ መጀመርታ ናይቲ ሙሉእ ሓሳባትን ኣብዚ ድማ ኣብቲ መወዳእታ ናይ ሙሉእ ሓሳባትን ኩሉ ሓደ ዓይነት እዩ። ዝኾነ ለውጢ ኣይንገብረሉ ኢና። ኣብቲ በዓል ቤት ይኸውን ኣሎ፣ ኣብዚ ድማ ተሰሓቢ ይኸውን ኣሎ። እዚ ድማ ነቲ ከልቢ ትርእዮ ኣላ። መን እያ? እታ ድሙ። Det እንተኢልና ድማ እቲ ወይ እታ፣ ምስዚኦም ett ዝኸዱ ኣስማት። Jag har ett hus. ሓደ ገዛ ኣለኒ። Det är gammalt. እዚ ድማ det ትኸውን ኣሎ። ኣብ ክንዲ hus ነዚ፣ ኣብ ክንዲ hus ካልኣይ ግዜ ንጥቀመሉ፣ እዚ እንታይ ጌርና ኣለና? ኣብ ክንዱ det ኢልና ኣለና። እዚ det እዚ ሕጂ እንታይ እዩ? እዚ ማለት እዩ። እዚ ገዛ እዚ እዩ። Det är gammalt ንብል ኣለና። እንታይ ማለት እዩ? እቲ ገዛ ኣረጊት እዩ። ስለዚ እዚኣ det እንታይ ትኸውን ኣላ? ክንዲ ስሙ ነዚ ገዛ። ኣብ ተሰሓቢ ኣብ ኦብጀክት እንተመፂና det ነቲ ወይ ነታ የመልክት። Jag ska renovera det. እዚ ድማ እንታይ ማለት እዩ? ክሐድሶ እየ። ነይናይ ኢና ክነሐድሶ? ነቲ ገዛ። Det ኣብ ክንዲ hus ንብል ሕጂ ኣብዚ እንታይ ንብል ኣለና? Det. Jag ska renovera huset ክንብል ንኽእል ኢና ኣብዚ ነቲ ገዛ። ግን ኣብ ክንዲ huset ንብል ኣብዚ መወዳእታ ከም ተሰሓቢ det ንጥቀም ኣለና። ንምንታይ? ነቲ ማለት እዩ። ኣብዚ ድማ man ንዝኾነ ሰብ ኢልናዮ። ኣብነት እንተዳሪና Man får inte röka här. ዝኾነ ሰብ ኣብዚ ከትክኽ ኣይፍቀድን እዩ። እዚኣ man ከም ዝረኣናያ ንዝኾነ ሰብ ተመልክት ኣላ። ስለዚ በዓል ቤት ክኸውን ኣሎ፣ ፈጻሚ ኣካል። ኣብቲ ኦብጀክት እንተዳሪናዮ en ንዝኾነ። Många undviker en om man luktar svett. እንታይ ማለት እዩ? ረሃጽ እንተጨኒኻ ሰብ ይርሕቐካ። ሕጂ እዚኣ en ኣብዚ ዘላ ንሪኣ ብቐይሕ ክገብርያ ክትረኣየና። እዚኣ ኣብዚ ዘላ እዚኣ en፣ እዛ en ኣብዚ ደኽበላ ዘለኹ፣ ከም ተሰሓቢ፣ ከም ኦብጀክት ኮይና ኣላ። ኣብዚ በዓል ቤት እንተኮይኑ ከምዚ ኣብዚ ዝረኣናዮ man ትጥቀም። ኣብ ተሰሓቢ እንተ ደኣ ኮይኑ ግን man ኣይንጥቀምን ኢና። እንታይ ደኣ? En ኢና ንጥቀም። ስለዚ många undviker en፣ ብዙሓት ንሓደ ሰብ ይርሕቕዎ። እንታይ ደኣ? እንተ ደኣ ረሃጽ ጨንዩ፣ ረሃጽ እንተጨኒኻ ሰብ ይርሕቐካ ማለት እዩ። ንቕጽል ኣለና። እቶም ኣቐዲምና ክንሪኦም ዝጸናሕና፣ ንውልቂ ወይ ንንጽል ዘመልክቱ፣ ውልቃውያን ክንዲ ስም ክኾኑ ከለዉ፣ ኣብዚ ሕጂ ንሪኦም ድማ ንብዝሒ ዘመልክቱልና ክኾኑ እዮም። በዚ ሱብጀክት ኣለውና፣ ብጸጋም ዘለዉ ሸነኽ ወይ በዓል ቤት፣ በዚ የማናይ ወገን ድማ ተሰሓቢ ኣለውና ወይ ኦብጀክት። ንኣብነት ናይ vi ኣብነት እንተ ደኣ ሰኒና ርኢናዮ፣ Vi gillar att spela. ንሕና ክንፃወት ንፈትው ኢና። እዛ vi ንሕና እያ። ኣብዚ እንታይ ትኸውን ኣላ? በዓል ቤት ወይ ሱብጀክት ኣብታ መጀመርታ ናይቲ ምሉእ ሓሳብ ትመፅእ ኣላ። ምክንያቱ ፈፃሚ ስለ ዝኾነ። እዚ ኣብ ኦብጀክት ፎርም እንተ ደኣ ኮይኑ oss ንብል ንዓና ማለት እዩ። Hon tittar på oss. ንዓና ትርእየና ኣላ። ስለዚ እዛ oss ትኸውን ዘላ ተሰሓቢ ወይ ኦብጀክት ኣብ መወዳእታ ትመፅእ። ናይ ni ብኣብነት ኣሰኒና ተሪእናዮ። Ni har fått ett brev från mormor. ንስኹም ወይ ንስኽን ካብ ዓባየይ ደብዳቤ ተቐቢልኩም። እዚ ኸዓ ni በዓል ቤት ወይ ሱብጀክት ኣብ መጀመርታ ይመፅእ ኣሎ፣ ክንዲ ስም እዩ። Er እንተኮይኑ Jag läser det för er. ንዓኹም ወይ ንዓኽን ከንብበልኩም እየ። እዚ ድማ er ኣብ ተሰሓቢ ወይ ኦብጀክት ስለ ዝኾነ ኣብ መወዳእታ ናይቲ ሙሉእ ሓሳብ ይመፅእ ኣሎ። De እንተኢልና ድማ ኣብነት ተሪእና። De kommer imorgon. ንሳቶም ጽባሕ ክመጹ እዮም። እዚ እውን ብተመሳሳሊ ኣብ መጀመርታ ይመጽእ ኣሎ፣ በዓል ቤት ሱብጀክት ስለ ዝኾነ። እዚ de m ዘለዎ መወዳእታ ድማ ንዕኦም። Jag ser dem ኣብቲ መወዳእታ ናይቲ ሙሉእ ሓሳብ ይመጽእ ኣሎ። ንዕኦም ይርእዮም ኣለኹ ማለት እዩ። ሕጂ እዚ ብሓፈሻ ክንሪኦ ጸናሕና ናይ ውልቃውያን ክንዲ ስም ወይ personliga pronomen ኣብነት እንታይ ከም ዝመስሉ እዩ። ኣብ ዝስዕብ ቪድዮታት ድማ እቶም ተሪፎም ዘለዉ ካልኦት ናይ ክንዲ ስም ክፋላት ከቕርቦ እየ። ጽን ኢልኩም ስለ ዝሰማዕኩምኒ ብልቢ የመስግን። ኣብ ዝመጽእ ዘሎ ድማ ብኻልእ ቪድዮ የራኽበና። ክሳብ ሽዑ ሰሰናዩ። የቐንየለይ።